ሕጂ ብምስጓም ዝኣትውዋ ሰባት፣ ንጽባሕ ሕጂ ብምስራሕ ዝኣትውዋ ሰባት፣ ንጽባሕ ሕጂ ብምቕያር ዝኣትውዋ ሰባት፣ እታ ሓንቲ መዓልቲ ነታ ሓንቲ መዓልቲ ፍልጠት ተሕልፈላ ኢሉ። ስለዚ ኣብታ ሓንቲ መዓልቲ ሳምቲንግ ኣብ ላይፍካ እንታይ ክኸውን ኣለዎ ማለት እዩ? ክውስኽ ኣለዎ። I believe by the grace of God ኣዚኹም ኣዚኹም ትጉሃት ኣብ ህይወት ክትኮኑ ኢኹም ድሕሪ እዛ ኮንፈረንስ። I'm telling you the truth። ግሬስ ክመጽእ ከሎ ናብ ላይፍካ ሃርድ ወርከር እዩ ዝገብረካ። ግሬስ ክመጽእ ከሎ ናብ ህይወትካ ኣክቲቭ ፐርሰን እዩ ዝገብረካ። ግሬስ ክመጽእ ከሎ ኣብ ላይፍካ ካብ ሌዚነስ እዩ ዘውጸካ። ናብኡ ክመጽእ እየ። ትማሊ ናይ ግሬስ ደፊኒሽን ርኢና ነርና። ጸጋ ፐርሰን እዩ። እቲ ፐርሰን ኢየሱስ ኢለኩም ሓቀይ? እዛ ቃል ሓዝዋ። That's why ፕሊዝ ክትመጹ እንድሕር ኮንኩም ሰለስተ መዓልቲ ተምሃሩ ዝብለኩም ብኸምኡ እየ። ምኽንያቱ ነንሕድሕዱ ተተሓሒዙ ዝኸይድ ትምህርቲ ስለ ዝኾነ። ኣለኹም ምሳይ? That's why ንኣሸራት ኣብ ናይ ትምህርቲ ግዜ ዝመጸ ሰብ ከይተእትውዎ ኢለዮም፣ ኣውጽዎ ኢለዮም። ዋይ ትፈልጡ ዲኹም? ምኽንያቱ we have to have discipline for the kingdom of God. I'm telling you the truth. ነጊረዮም እየ፣ ኢቭን ወላ ይጽልኡና ኢለዮም። Let them go. ዋይ ትፈልጡ ዲኹም? ናይ እግዚኣብሔር መንግስቲ ብቕብጥሮት ኣይሰርሕን እያ። I'm telling you the truth. ህያው ኣምላኽ ምስክረይ። The kingdom of God። እቶም ድዛረፉ ብሓይሊ እዮም ድማናጠሉላ ዘለዉ። The kingdom of God ንሌዚ ሰብ ኣይትኸውንን እያ። The kingdom of God ንቕብጥሮት ዝለመደ ሰብ ኣይትኸውንን እያ። ሃለው። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? That's why ንኣሸራት ብጣዕሚ እየ ጠንቂቐዮም። ከይተመዝገቡ ተመጺኦም ምለስዎም ኢለዮም። ምኽንያቱ ጃያንትስ ንምልዓል ኢና ኣብዚ ቤት ተራኺብና ዘለና። ናይ ክርስቶስ ሰራዊት ንምልዓል ኢና ኣብዚ ቤት ተራኺብና ዘለና። ወተሃደር ብቕብጥሮት ኣይትስእን እዩ። ናይ መጨረሻ ዘመን ናይ ክራይስት ሶልጀርስ ንኽትኮኑ ኢኹም ትዳለዉ ዘለኹም። ኣሜን። ናይ the kingdom of God soldiers ንኽትኮኑ። ኣሜን። ናይቲ ኪንግደም ሚሽነሪ ንኽትኮኑ ኢኻ ትዳሎ ዘለኻ። እዚኦም ብቕብጥሮት ዝትስኡ ሰባት ኣይኮኑን። ኖ፣ ኖ፣ እዚኦም ብታፍ ዝኾነ ወይ ዝለዓሉ ሰባት እዮም። You become tough by the grace of God in the name of Jesus. ኧረ ኣሜን በለኒ። ንዳርክነስ ታፍ ክትከውን ክትጅምር ኢኻ by the grace of God። ነቲ ጎንኻ ዘሎ ጠምተኒ በሎ። ካብ ሕጂ ንደሓር በሎ። ንጸልማት በሎ። ታፍ ሰብ ክኸውን እየ በሎ። Praise God. I'm telling you the truth. ካብ ብግቡእ ክቕረጽ ዘይክእል 1000 ሰብ ዝእክብ ብግቡእ ዝቕረጹ 50 ሰብ ይሕሹ። ኣለኹም ኣብዚ ምሳይ? I'm telling you the truth. ኢየሱስ ክርስቶስ ንዘለኣለም ጎይታ እዩ። ግሬስ ፐርሰን እዩ ኢለኩም። ጸጋ ኣካል እዩ። እቲ ኣካል ድማ ኢየሱስ ኢልና ኣብ ዝሓለፈ ሓቀይ። ኦኬ፣ ካብ ኣቦ ንፍጥረት ዝተገልጸ፣ ካብ ውሽጢ ኣቦ ዝወጸ ኣካል ዝለበሰ ጸጋ ኣምላኽ ንሱ ኢየሱስ ክርስቶስ ኢልና። ኣሜን። ስለዚ ኢየሱስ ክትብል ከለኻ ጸጋ ትብል ከም ዘለኻ ሕሰብ። እዚኣ ቃል ክትሕዝዋ ደልየ ኣለኹ፣ ምኽንያቱ ኣብ ናይ ሎሚ ትምህርተይ ስለ ተድልየኒ። ኣሜን። ጂሰስ ክብል ከለኹ እንታይ ክትሓስብ ኣለካ? ግሬስ። Praise the Lord። ካልኣይ ቀጺለ እንታይ ኢለኩም? ጸጋ መንገዲ ኢልናዮ። ናይ ምንታይ መንገዲ? ናብ ልዕሊ ዓቕምኻ ዝኾነ ናይ እግዚኣብሔር ኣሰራርሓ ክትኣቱ ኣክሰስ ዝህብ መንገዲ ግሬስ ይበሃል። ሓደ ሰብ ጸጋ በዚሕሉ ክትብለኒ ከለኻ፣ ካብ ዓቕሙ ንላዕሊ ንዝኾነ ንናይ እግዚኣብሔር ዓለም ኣክሰስ ረኺቡ ኢኻ ትብል ዘለኻ። ሃሌሉያ። ኣሜን፣ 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 ኣሜን። ኢየሱስ ንዘለኣለም ጎይታ እዩ። ስለዚ ንልዕሊ ተፈጥሮ ዝኾነ፣ ሱፐርናቹራል ንዝኾነ፣ ንዲቫይን ላይፍ ኣክሰስ ዝበካ ግሬስ እዩ። ኣለኹም ኣብዚ ቤት ምሳይ? ግሬስ መንገዲ ናይ ዲቪኒቲ እዩ። ሃሌሉያ። መንገዲ እዩ ግሬስ። ዘብጽሕ መንገዲ እዩ። ኣብ ጋድሊ ግሬትነስ፣ ኣብ ናይ ኣምላኽ ሰክሰስ ንህይወትካ ክትበጽሕ ሒዝዋ ዝኸይድ መንገዲ ጸጋ ይበሃል። ሃሌሉያ። ሃሌሉያ። ስለዚ ጸጋ ክሳዕ ዘሎ ምብጻሕ ኣሎ። That's why ኣብ ናይ በዓል ፓውል ዘመን ክንደይ ብፍልጠት ዝተመልአት ኮላ፣ ፍልጠት ዘይብሎም ኣብ ዓሳ ምግፋፍ ዝነበሩ ዘይተማሃሩ ጭዋታት ንኔሽን ኣንቀጥቂጦማ። ናይዚ ምድሪ እዚ ፍልጠት ዝኣከቡ ክገብርዎ ዘይከኣሉስ ካብ ፍልጠት ሓራ ዝኾኑ ክገብሩ ጀሚሮም። ዋይ ተተባሃለ ኣሰራርሓ መለኮታዊ ረኺብዎም። እዚ ድማ ግሬስ ይበሃል። ሃሌሉያ። ሃሎ። ኣለኹም ኣብዚ ቤት ምሳይ? እስከ ግሬስ በለኒ። ይሲ ኣብ ምድሪ ዘሎ ዊዝደም ተኣኪቡ ከብፅሐካ ኣብ ዘይክእል ቦታ the grace of God ከብፅሐካ ይኽእል እዩ። ኣሃ፣ ብራዘር፣ you need only grace። ኣለኹም ኣብዚ ቤት ምሳይ? That's why ሰብ ጸጋ ክፍርሑ ኣለዎም። ንምንታይ ትፈልጥ ዲኻ? ሰብ ጸጋ ካብ ትግምቶምን ትሓስቦምን ንላዕሊ ዓቕሚ ኣለዎም፣ ካፓሲቲ ኣለዎም። ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እቶም ዘይተምሃሩ ጭዋታት ሃዋርያት ክሳብ ሕጂ ስሞም ኣይጠፍአን። ንምንታይ ትፈልጥ ዲኻ? Because of grace። ክሳብ ሕጂስ ኣነ ንስኹምን ንልወጠሎም ኣለና። ኣነ ንስኹምን ንስርሐሎም ኣለና። ስቲል ናው ከዓ ክቕጽል እዩ ዝወለዶ። ብትምህርቲ ናይ ሃዋርያት እንዳተቐየረ ክቕጽል እዩ። ዋይ? ግሬስ። ጸጋ ኣብ ህይወትኪ ኣሰራርሕኡ ክረኽበኪ ከሎ፣ ሊተራሊ በረኸት ክትኮኒ ክትጅምሪ። ንዓኺ ዝቐረበ ይባረኽ፣ ናባኺ ዝመጸ ይልወጥ፣ ናባኺ ዝመጸ ሻይን ይገብር። ዋይ? ግሬስ። ኣብርሃም one day the grace of God ናብ ላይፉ ምስ መጸ፣ ሎጥ ከኣ ምስኡ ተጸጊዑ ምስ ከደ፣ ሎጥ ከይተረድኦ ሃፍቱ ከንጀርብብ ጀሚሩ። ዋይ ትፈልጥ ዲኻ? ምስ ጸጋ ኣምላኽ ዝረኸቦ ሰብ ክኸይድ ጀሚሩ። ይሲ ጸጋ ከም ትተርፍ ንኻሊእ እዩ ዝገብረካ። ሊስን፣ ሊስን። እዛ ዓመት እዚኣ፣ እዛ ዓመት እዚኣ፣ እዛ ዓመት እዚኣ ንዝኾነ ሰብ ንኽተርፍ ፕላን ክትገብር ኣለካ። ሃሎ። ሳደንሊ ትማሊ ለይቲ ኣራውንድ 3፣ 4 ኦክሎክ እየ ደቂሰ። ግን ኣብቲ ሰዓት እቲ ውሽጠይ ሓደ ነገር ይደሊ ነይሩ። እንታይ ይደሊ ነይረ ትፈልጡ ዲኹም? ስለ ጸጋ ክሓስብ ምጀመርኩስ ናይ ብዙሓት ንብዓት ክጸርግ ኣለና ኣነ ኢለ። ዋይ ትፈልጥ ዲኻ? Because of grace። ተባዕ እዩ ዝገብረካ እቲ ጸጋ። እዛ ዓመት ከይተወደአት፣ ንብዙሓት ሰባት ኣነ ክተርፍ ኣለኒ። እዛ ዓመት እዚኣ ከይተወደአት ንብዙሓት ክቕልብ ኣለኒ። እዛ ዓመት እዚኣ ከይተወደአት ንብዙሓት ጽላል ክኸውን ኣለኒ። ሃው? ግሬስ ከምኡ እዩ ዝገብረካ። እዛ ዓመት እዚኣ ከይተወደአት ገለ ድኻታት ብኣኻ ክምገቡ እዮም። እዛ ዓመት እዚኣ ከይተወደአት ገለ ንብዓት ብኣኻ ክጽረግ እዩ። እዛ ዓመት እዚኣ ከይተወደአት ንገለ ቤተሰብ ኣቦ ክትከውን ኢኻ። ኣሜን በለኒ፣ ኣሜን በለኒ። ከምቶም ሰሪሖም ደሞዝ ኣኪቦም ባንኮም ደግጅፉ። ኖ፣ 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 ኖ። ላይፍ ማለት ንኻልእ ክትተርፍ ከለኻ እዩ። ብራዘር፣ ክሳዕ ንባንክኻ ጥራሕ ዝተረፍካ፣ you are not ready yet. In Jesus' mighty፣ እዛ ዓመት እዚኣ ንዝኾነ ሰብ ክትተርፍ ኢኻ። እዛ ዓመት እዚኣ for the sake of others ክትነብር ክትጅምር ኢኻ። The grace of God። ቀጽሉ። ካልእ ጸጋ ኣምላኽ ማለት፣ ጸጋ ኣምላኽ ማለት ህይወት እዩ። ጸሓፉለይ። ጸጋ ህይወት ኢልኩም ጸሓፉ። I want to show you something። ጸጋ ህይወት እዩ። ላሪያ ካሃዞስ። ኦኬ፣ እንተ ደኣ ጸጋ ኢየሱስ ኢልናዮ፣ ቀጺልና ሽዑ እንታይ ኢልናዮ? ጸጋ መንገዲ ኢልናዮ፣ ሓቀይ? ምኽንያቱ ኢየሱስ እንታይ ኢሉ? ኣነ መንገዲ እየ ኢሉ። ቀጺሉ ግን እንታይ ኢሉ? ሓቂ እየ ምስ በለ ቀጺሉ እንታይ ኢሉ? ህይወት እየ እስከ በለኒ። ጸጋ ህይወት ይበለኒ። ጸጋ ህይወት ይበለኒ። ጸጋ ዝንበር ህይወት ይበለኒ። ጸጋ ትምህርቲ ይኮነ፣ ኖ፣ ልዕሊ ትምህርቲ ዝንበር ላይፍ እዩ። ኣሜን፣ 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 ኣሜን። ኢየሱስ ክርስቶስ ከምኡ ገይሩ ኣብ ምድሪ ዝነበረ ሰብኣይ ኣይተረኣየን። ንምንታይ ተተባሃለ? ጸጋ ኣካል ለቢሱ ኣብ ምድሪ ክነብር ጀሚሩ። That's why ካልእ ሰብ ክነብሮ ዘይከኣለ ዓይነት ኣነባብራ፣ ካልእ ሰብ ከርእዮ ዘይከኣለ ኤክሰለንስ ኣብ ክራይስት ክረአ ጀሚሩ። ዲቫይን ኤክሰለንስ፣ ሄቨንሊ ኤክሰለንስ፣ ፐርፌክሽን ኣብ ክራይስት ክረአ ጀሚሩ። How? Because grace is life። እዚ ላይፍ እዚ the higher life እዩ። እዚ ላይፍ እዚ the higher class እዩ። እዚ ላይፍ ኩሉ ሰብ ክነብሮ ዝኽእል ዓይነት ክላስ ኣይኮነን። ኖ፣ ኖ፣ ኖ። እዚ ህይወት እዚ ቢዮንድ ናይ ሁማን ኔቸር ዝሓለፈ ላይፍ እዩ። ኣለኹም ኣብዚ ቤት ምሳይ? ዳስ ዋይ እዮም በዓል ጳውሎስ ከም ሰብ ኣይንዋጋእን ኢና ብሉኻ። ከም ሰብ ኣይንዋጋእን ኢና። ዋ፣ እንታይ ማለትካ እዩ ጳውሎስ? ካብቲ ናይ ሰብ ክላስ ሓሊፍና ኢና እዩ ዝብለካ ዘሎ። ኣበይ ክላስ ደኣ ኣቲኻ? ኣብ ናይ ግሬስ ክላስ ኣትየ እየ። ኣብ ናይ ደቂ ኣምላኽ ክላስ ኣትየ እየ። ናይ ግሬስ ህይወት ናይ ሄቨን ህይወት እዩ። ናይ ግሬስ ህይወት ናይ ደቂ ኣምላኽ ህይወት እዩ። ግሬስ ዝንበር ህይወት እዩ። ግብረ ሃዋርያት ኪዱ፣ ሓደ ነገር ከርእየኩም እየ። ላዤቫር ካፓንዳስ ኤክራባሃስ ቴሌከውሳይ። Thank you, Lord Jesus. Thank you, Lord Jesus. ቀልጢፍና እዛ ቀዳመይቲ ትምህርቲ ክንውድኣ ክንጎይ ኢና። ሴም ድሕሪ እዚኣ ድያ ደላ ምሳሕ? ኦኬ። ኦኬ፣ ግብረ ሃዋርያት 11:23፣ ባርናባስ ናብ ኣንጾኪያ ምስ መጸ መጽሓፍ ቅዱስ እንታይ ይብል? ንሱ ድማ ኢሉ ጸጋ ኣምላኽ ሪኡ። እስከ ሪኡ እስከ በሉ። ሊስን፣ ጸጋ ከመይ ጌርካ ትሪኦ? ጸጋ ይረአ ድዩ? ጸጋ ኣምላኽ ሪኡ። በጃኹም ጽን ኢልኩም ስምዑኒ። ጸጋ ከመይ ገይሩ እዩ ዝረአ? ጸጋ ትብል ቃል ንገዛእ ርእሳ ኣብ ባይብል ኮንኮርዳንስ ከይድኩም እንድሕር ሪእኩማ፣ እታ ካሪስ ትብል ቃል እንታይ ኢሉ ተርጊምዋ ኣሎ ትፈልጡ ዲኹም? እታ ካሪስ ትብል ቃል መለኮታዊ ጽልዋ ኣብ ልቢ ፈጢሩ ዝግለጽ ህይወት ኢሉ እዩ ገሊጽዋ። Divine influence upon the heart and its reflection in the life. That's grace. ግሬስ ማለት መለኮት ኣብ ልብኺ ጽልዋ ፈጢሩ፣ ህይወት ትነብርዮ ኣባኺ ክገልጽ ከሎ ጸጋ ይበሃል። ብኻልእ ኣዘራርባ፣ ግሬስ ናብ ህይወትኪ ክመጽእ ከሎ፣ እትነብርዮ ዓይነት ላይፍ ኣባኺ ንኽግለጽ ኣብ ልብኺ ጽልዋ ይፈጥር። ምኽንያቱ ሰብ ኢሉ መጽሓፍ ቅዱስ፣ ከምቲ ብልቡ ዝሓስቦ ከምኡ ኢሉ፣ ሓቀይ? ኣብ ልብኻ ግሬስ እንድሕር መጺኡ፣ ናቱ ሪፍሌክሽን ከኣ ክትነብሮ ትጅምር ንስኻ። ስለዚ ጸጋ ከመይ ጌርካ ትሪኦ? በቲ ኣብ ልብኻ ዝተፈጥረ ናይ ግሬስ ኢንፍሉየንስ፣ ሻይን ዝገብር ኣባኻ ላይፍ፣ ንሱ ግሬስ ይበሃል። ሓስኩምን። ሊስን፣ ጸጋ ኣምላኽ፣ ጸጋ ኣምላኽ፣ ጸጋ ኣምላኽ ናይ ኣምላኽ ኣሰራርሓ ኣብ ልብኻ ሰሪሑ ሓደ ዝበለጸ ህይወት ክትነብሮ ኣባኻ ክገልጽ ከሎ ጸጋ ይበሃል። ስለዚ ባርናባስ ግሬስ ይፈልጥ ስለ ዝነበረ መጺኡ ነቶም ሰባት ምስ ረኣዮምሲ፣ "ኤይ" ኢሉ፣ "እዞም ሰባት ዝነብርዎ ዘለዉ ናብራ ኩሉ ዝነብሮ ኣይኮነን። እንታይ ደኣ? እዚ ጸጋ" ኢሉ። ሃሌሉያ። ኣብኦም ዘሎ ኤክሰለንስ፣ ኣብኦም ዘሎ ፐርፌክሽን፣ ይሲ ኣብኦም ዘሎ ብሉጽነት፣ ኣብኦም ዘሎ ዓይነት ናይ ህይወት ኣሰራርሓ ምስ ረኣየ፣ "እዚ ናይ ሰብ ህይወት ኣይኮነን" ኢሉ። "እንታይ ደኣ እዚ? እዚ ጸጋ" ኢሉ። ሃሌሉያ። ባይብል ከምዚ ኢሉ፣ "ካብ ጸልማት" ኢሉ "ናብ ዘገርም ብርሃን ዝጸውዐኩም" እንታይ ክንገብር እዩ ጸዊዕና? መታን ደግነት። እንታይ ማለት እዩ ደግነት ናይ ኣምላኽ? ናይ እግዚኣብሔር ኤክሰለንስ መታን ክትገልጽ። ግሬስ ኣብ ህይወትካ ክመጽእ ከሎ ዝንበር ህይወት እዩ ዝበካ። ሃሌሉያ። ስለዚ ሓደ ሰብ ጸጋ ተረዲእዎን ኣይተረድኦን ብኣፉ ይኮንካን ትፈልጦ፣ ብጥቕሲ ይኮንካን ትፈልጦ። ኖ፣ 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 ኖ። ናይ ጸጋ ህይወት ከተርእየኒ ኣለካ። ሃለው። ጸጋ ክትብል ትኽእል ኢኻ። ጥቕስታት ናይ ጸጋ ከተልዕለለይ ትኽእል ኢኻ። ክሳዕ ክንደይ ጸጋ ኣብ ውሽጥኻ ጽልዋ ፈጢሩ ዝፍለጥ ግን ኣባኻ ዝሪኦ ላይፍ እዩ። ጸጋ ዝዛረብ ህይወት ኣለዎ ብራዘር። ነቲ ጎንኻ ዘሎ ከይትዛረብ ስሌኻ በሎ። እቲ ጸጋ ይዛረብ ስሌኻ በሎ። ሰብ ኣሎ ኣብዚ ቤት ምሳይ። ግሬስ እንዳበልካ ኣብ ሓጢኣት ከም ድላይካ ትቋማጣዕ እንድሕር ኮንካ ሓደ ነገር ኢኻ ትነግረኒ ዘለኻ። ግሬስ ኣይተረድአካን። ግሬስ ንዘ ሃየር ላይፍ ክትነብር ብቕዓት እዩ ዝበካ። ነቲ ጎንኻ ዘሎ ጸጋ በሎ፣ ዝንበር ህይወት እዩ በሎ። ጸጋ በሎ፣ ዝንበር ህይወት እዩ በሎ። ናይ ጸጋ ህይወት ኢልኩም ጸሓፉለይ ሕጂ። Thank you, Lord Jesus። ናይ ጸጋ ህይወት ኢልኩም ጸሓፉለይ። ካልኣይ ቆሮንቶስ 5:17። ማይክ ሒዝካ ኣለኻ ይሱ? ካልኣይ ቆሮንቶስ 5:17። ኣለኹም ብሩኻት ምሳይ? ንመሃር ኣለና። ጸጋ ዘረባ ኣይኮነን፣ ካብ ዘረባ ዝሓለፈ እዩ። ጸጋ ላይፍ ስታይል እዩ። ጸጋ ዝንበር ዓይነት ህይወት እዩ። ናይ ግሬስ ላይፍ ዝበሃል ኣሎ። ሃሌሉያ። ንኣምላኽ ከኽብር ዝኽእል ዓይነት ህይወት እዩ። ሃሌሉያ። እዚ ህይወት እዚ ንኣምላኽ ጥራሕ ክትነብር ዓቕሚ ዝበካ ህይወት እዩ። ሓደ ሰብ ጸጋ በዚሕሉ እንድሕር ኢልካኒ፣ ኣብዚሑ ንኣምላኽ ምንባር ክኢልዎ ኣሎ ማለት እዩ። ብራዘር፣ ንኣምላኽ ምንባር እንተዘይክኢልካዮ፣ ብግሬስ ምዕባይ ኣይተላመድካን ዘለኻ። ምኽንያቱ the grace of God ንርእስኻ ዘይኮነ ንጀሆቫ ከም ትነብር እዩ ዝገብረካ። ኩሉ ትገብሮ ዘበለ for his glory ከም ዝኸውን እዩ ዝገብሮ። ሃሌሉያ። ሃዋርያት ብሞቶም ከይተረፈ ንጎይታ ኣኽቢሮሞ እዮም። ሃሌሉያ። ብህይወት እንተለኹ ብሞተይ ክርስቶስ ብኣይ ክኸብር ኢልካ። ዋይ ተተባህለ ጸጋ ዝበዝሐለይ ሰብ እየ። ጸጋ ክበዝሐልካ ከሎ ንክርስቶስ ኣይተቃልሎን ኢኻ፣ ንክርስቶስ ተግንኖ ኢኻ። ሰብ ኣሎ ኣብዚ ቤት ምሳይ። ጸጋ ክበዝሐልካ ከሎ ከም ዓለም ኣይትነብርን ኢኻ። ኖ፣ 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 ከም ወዲ ኣምላኽ ኢኻ ትነብር። ኣንብበለይ፣ ኣንብበለይ። Thank you, Lord Jesus። ስለዚ ሓደ እኳ ብክርስቶስ እንተ ኣሎ፣ ንሱ ሓድሽ ፍጥረት እዩ። ስለዚ ሓደ እኳ ብክርስቶስ እንተ ኣልዩ፣ ብኻልእ ኣዘራርባ ኣብ ክርስቶስ እንተ ደኣ ኣልዩ፣ ኒው ክሪኤሽን፣ ሓድሽ ፍጥረት ኣብ ክራይስት ዘሎ ላይፍ እዩ። ሓድሽ ፍጥረት ኢኻ ማለት ኣብ ክርስቶስ ዘሎ ህይወት ኣለካ ማለት እዩ። ሰሚዕኩምኒ? እንድሕር ኣብ ክርስቶስ ዘሎ ህይወት ኣለካ ኮይኑ፣ ክርስቶስ እንታይ ኢለካ? ስለዚ ኣብ ጸጋ ዘሎ ህይወት ኣለካ እየ ዝብለካ ዘለኹ። ኣያ፣ your life is grace። ኣለኹም ኣብዚ ቤት ምሳይ? ቀጽላ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። ፕሊስ፣ ቀዳማይ ዮሃንስ ምዕራፍ 5 ጥቕሲ 11 ኺዳለይ። Thank you, Jesus። ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር ኣምላኽ ናይ ዘለኣለም ህይወት ከም ዝሃበና። ሕጂ ኣስምሩላ። እዛ ናይ ዘለኣለም ህይወት ትብል ደላ ዞዌ እያ ትብል። ዞዌ ማለት ድማ ናይ ኣምላኽ ዓይነት ህይወት ማለት እዩ። ዞዌ ናይ ሰብ ህይወት ኣይኮነን። ዞዌ ናይ ኣምላኽ ህይወት እዩ። ኢየሱስ ክርስቶስ ናይ ሰብ ህይወት ክበኪ ኣይኮነን መጺኡ፣ ናቱ ህይወት ክበኪ እዩ መጺኡ። መታን ከምኡ ክትነብሪ። ኣባኺ ተሓቢኣ ዘላ ህይወት ዞዌ እያ። ኣባኻ ተሓቢኣ ዘላ ህይወት ዞዌ። ዞዌ ማለት ኣብ ክራይስት ዝነበረት ህይወት ኣባኻ ኣላ ማለት እዩ። ኢንተርናል ላይፍ ኢልዋ። እዛ ህይወት እዚኣ ንሕማም ቀታሊት፣ ንድኽነት ቀታሊት፣ ንውድቀት ረጋጺት ህይወት እያ። እዛ ህይወት እዚኣ ካብ ካልእ ዓለም ዝመጸት ህይወት እያ። ኣለኹም ኣብዚ ቤት ምሳይ? ናይዛ ህይወት ቋንቋ ካልእ እዩ። ናይዛ ህይወት ኣነባብራ ካልእ እዩ። ናይዛ ህይወት ፋንክሽን ኣሰራርሓ ካልእ እዩ። ናይ ዘለኣለም ህይወት ከም ዝሃበና ቀጽል። እቲ ምስክር እዚ እዩ እሞ፣ እዛ ህይወት እዚኣ ኣብ ወዱ ኣላ። እዛ ህይወት እዚኣ ኣብ መን ኣላ? በጃኹም ስምዑኒ፣ በጃኹም ስምዑኒ። The same life ኣብ ወዲ ኣምላኽ ዘላ፣ ኢቭን ሕጂ ዝነብረላ ዘሎ፣ እዛ ህይወት እዚኣ ራይት ናው ኣባኺ ኣላ ብለኪ ኣሎ። ንስኺ ከም ኩሉ ሰብ ክትኮኒ ይግበአኪ። ንስኺ ክትወድቂ ይግበአኪ። ንስኺ ብሓጢኣት ክትጨማለቂ ይግበአኪ። ኖ! ዋይ ተተባሃለ ካልእ ክላስ ኢኺ እስኺ። እዛ ህይወት እዚኣ ክርስቶስ ዝነብረላ ላይፍ፣ ኣብ ሰማይ ዝነብረላ ዘሎ ሕጂ ንሳ ኣባና ኣላ። That's why መጽሓፍ ቅዱስ as he is so we are። መኣስ? Now። ቀጽላ። እቲ ወዲ ዘለዎ ህይወት ኣላቶ። እቲ ወዲ ዘለዎ ህይወት ኣላቶ። ኣያያያያያያያያያያያ። እንተ ደኣ ኢየሱስ ኣለኒ ኢልካኒ፣ ብተዘዋዋሪ ናይ ጸጋ ህይወት ኣለኒ ኢኻ ትብል ዘለኻ። ብኻልእ ኣዘራርባ፣ ከምዚ ዓይነት ናብራ ትነብር ዘለኻ ጸጋ ስለ ዝሰኣንካ ኣይኮነን፣ ንዘለካ ጸጋ ግን ኢግኖራንስ ስለ ዘለካ እዩ። ከምዚ ዘንብረካ ዘሎ ኣምላኽ ምሳኻ ስለ ዘየለ ኣይኮነን፣ ነቲ ምሳኻ ዘሎ ስለ ዘይተበራበርካ እዩ። ሃሎ፣ የሱስ ከም ዝነበሮ the same ዓይነት ኣነባብራ ክነብር ይኽእል እየ። ሃው ተተባሃለ፣ ኢየሱስ ዝነብረላ ዝነበረ ህይወት ኣባይ ኣላ። እቲ ሽግር ነዛ ህይወት እዚኣ ንላይፍካ ክትቆጻጸሮ ረሊዝ ኣይትገብራን ዘለኻ፣ ኣይትለቃን ዘለኻ። ፓውል እንታይ ኢሉ? ኣነ ጸጋ ኣምላኽ ኣይንዕቅን እየ ኢልካ። እንታይ ማለቱ እዩ? ነቲ ኣባይ ዘሎ ናይ ጸጋ ኣሰራርሓሲ ፍራስትሬትድ ኣይገብሮን እየ፣ ክሳብ ዝደለዮ ከም ዝልቀቕ ክገድፎ እየ ዝብለካ ዘሎ። ኣላቕቓ ጸጋ እንድሕር ክኢልካ፣ ኣነባብራ ፐርፌክሽን ከኣ ክትላመድ ኢኻ ሽዑ። ሃሎ፣ ሃሎ፣ ሃሎ። ግሬስ ላይፍ እዩ። ነፍሲ ወከፍ ቦርን ኤጌን ክርስትያን ናይ ግሬስ ላይፍ ኣለዎ። ኣብዚ ተኣኪብኩም ዘለኹም ጸጋ ዝመልአኩም ህዝቢ ኢኹም። Can you imagine that? ላይፈይ ንባዕሉሲ ግሬስ እዩ። ሳምባዲ ምንቃሕ ክኾነሉ ኢሎም መዓንቲ in Jesus mighty name። እዚ ህይወት እዚ ጸጋ ዝዓዘዘሉ ህይወት እዩ። በጃኹም ስምዑኒ፣ በጃኹም ስምዑኒ። ቦርን ኤጌን ክትከውን ከለኻ ሱቕ ኢልካ ዝኾንካ እዩ ንዓኻ ዝመስለካ ዘሎ። ኖ፣ ኖ፣ ኖ። ጸግኡ ኣዝዩ ዓዚዙ እዩ ወዲ ኣምላኽ ገይርካ። ወዲ ኣምላኽ ንኽትከውንሲ ካብ ትግምቶን ካብ ትሓስቦን ንላዕሊ ናይ እግዚኣብሔር ጸጋ ኣብ ህይወትካ ዓዚዙ እዩ። እዚ ዝዓዘዘ ጸጋ እዩ ሓድሽ ፍጥረት ገይርካ። ሓድሽ ፍጥረት እየ እንድሕር ኢልካኒ ሱፐር ኣባንዳንት ግሬስ ኣለካ ማለት እዩ። ሓድሽ ፍጥረት እየ እንተኢልካኒ ኣዝዩ ዝዓዘዘ ጸጋ ኣምላኽ ኣለካ ማለት እዩ። ሊስን በጃኹም፣ ሊስን፣ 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 ሊስን። ላሩሻ ካታላባያ። ቀዳማይ ዮሃንስ ኪደለይ በጃ። Thank you, Lord Jesus. Thank you, Lord Jesus. ስምዐኒ፣ ስምዐኒ። ሰብ ካብ ማህፀን ኣደ ንኽውለድ ዝሓቶ ፕሮሰስ ኣሎ። ሱቕ ኢሉ ኣብ ማህፀን ተደኪኑ ኣይወፅእን እዩ። ኖ፣ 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 ኖ። ኣብቲ ማህፀን ብዙሕ ፕሮሰስ ኣሎ። ሓቂ ወላ ተጋግየ? እቲ ፕሮሰስ ምስ ወድአ፣ ብልክዕ ኩሉ እቲ ፕሮሰስ ምስ ተኻየደ፣ ማህፀን ናይ ኣደ ነቲ ሰብ እንታይ ይገብሮ? ይለቆ። ሓቀይ? ናብዚ ግእዛዊ ዓለም የምጽኦ። ሓቀይ? The same thing God ንዓኺ ክወልደኪ ከሎ ብናይ ጸጋ ፕሮሰስ ገይሩ እዩ ናብዚ ምድሪ ለቒቑኪ። ሰብ ሰብ ንኽኸውን ኣብ ማህፀን ኣደ ፕሮሰስ ከም ዝተኸተለ፣ ንስኻ ድማ ወዲ ኣምላኽ ንኽትከውን ናይ ግሬስ ፕሮሰስ ተኸቲልካ ኢኻ መጺኻ። That's why ግሬስ ይምጺካ፣ you have grace። ነቲ ጎንኻ ዘሎ ኣነ በሎ፣ ኣብዚ መጽየ ዘለኹ በሎ፣ ብናይ ጸጋ ፕሮሰስ እየ በሎ፣ ብኣዝዩ በሎ፣ ዝዓዘዘ በሎ፣ ጸጋ ኣምላኽ በሎ፣ ብኡ በሎ፣ ህይወት ኣምላኽ ሒዘ በሎ፣ ዳግም ተወሊደ ኣለኹ በሎ። ስለዚ በሎ፣ ኣብ ጎንኻ ዘሎ በሎ፣ ጸጋ ኣምላኽ በሎ፣ ዝዓዘዘሉ ሰብ እዩ በሎ። ኣይ፣ እዚ፣ ሊስን፣ እንተ ደኣ እዚ ሓቂ ናትኪ ማይንድሰት ኮይኑ፣ ናትኪ ሜንታሊቲ እንድሕር ኮይኑ፣ trust me, you will change. You will change. እንተ ደኣ እዚ ሓቂ ናትኪ ፎርኔስስ እንድሕር ኮይኑ፣ ናትኪ ዊዝደም እንድሕር ኮይኑ፣ you will change. ንጎይታ ምንባር ማለት ክትክእሊ ኢኺ ሽዑ። እንተ ደኣ እዚ ሓቂ ነእምሮኺ ተቖጻጺርዎ። እረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ትፈልጡ ዲኹም ሎማዓንቲ እንዳተምሃርኩም እንታይ ትኾኑ ከም ዘለኹም? ናይ ማይንድሰትኩም፣ ናይ ማይንድሰት ናትኩም ለቨል ናብ ካልእ ዳይሜንሽን እዩ ዝኣቱ ዘሎ። ሃለው፣ ሃለው። እንተ ደኣ ማይንድሰትካ ተለዊጡ፣ ኢን ደ ስፒሪት ረልም፣ ረልምካ ክትቅይር ክጅምር ኢኻ። ስምዓኒ ብራዘር፣ ኣብ መንፈሳዊ ዓለም ከም መጠን ብጽሕናኻ ረልም ዝበሃል ኣሎ፣ ግዝኣት ዝበሃል ኣሎ። ኩልና ካብ ሓደ ግዝኣት ኣይኮናን ፋንክሽን ንገብር ዘለና፣ ከም መጠን ብጽሕናና እዩ። ገለ ገለ ረልማት ስለ ኣምላኽ ሕቶ ዘይብሎም ደረጃታት እዮም። ኢቭን ንኣምላኽ ክትኣምኖ ኣየድልየካን እዩ ብቲ ደረጃ እቲ። ንምንታይ ትፈልጥ ዲኻ? ትፈልጥ ኢኻ፣ ትፈልጥ ኣምላኽ ከም ዘሎ። ከምዚ ዓይነት ደረጃ ኣሎ። ንኣብነት ረእዩ፣ ጆሽዋ ኣብዚ ከም ዘሎ ኣነ ሕጂ ክኣምን የድልየኒ? ንገረኒ። ከም ዘሎ እንታይ ይገብር እየ? ከምኡ ዓይነት ደረጃ ኣሎ መንፈሳዊ ዓለም። ትፈልጥ ኢኻ፣ ትፈልጥ ኣምላኽ ከም ዘሎ። ኣታ ኣሜን በለኒ። ኣሜን በለኒ። One day I remember፣ ናይ ለይቲ ሳደንሊ ኣብ ራኢ ኣትየ። ልክዕ ኣብ ራኢ ምስ ኣተኹ ትኽ ኢለ ኣብ ሓደ መንፈሳዊ ግዝኣት ንርእሰይ ረኺበያ። ኣብቲ ግዝኣት እቲ ንርእሰይ ምስ ረኸብኩዋ ከንቀጥቅጥ ጀሚረ። ዋይ ከንቀጥቅጥ ጀሚረ ትፈልጡ ዲኹም? ንጋድ ከምኡ ገይረ ይፈልጦን እየ። ጋድሲ ህያው እዩ ኣብቲ ቦታ እቲ። ከም ድላይ ክትኾኒ ዘለኺ እኮ you don't know God. When you know him፣ ስርዓት ክትሕዚ ክትጅምሪ ኢኺ። I'm telling you the truth. When you know God፣ ብሓጢኣት ምጽዋት ክትገድፊ ኢኺ። When you know Jesus, you will change, my brother. ንየሱስ ዘይፈልጡ እዮም ከም ድላዮም ዝኾኑ። ኣለኹም ኣብ ቤት ምሳይ? ሽዑ ሳደንሊ ድምፂ መፂእኒ። እቲ ገለገለ ይነግረኩም እኔ። ሃንደበት ኣብቲ ድምፂ እንታይ ዝብል ሰሚዐ? ሓደ ናይ ኣምላኽ ሰብ ኣብቲ ዝነበርክዎ ቦታ ንላዕሊ ክወፅእ ከሎ ርእየዮ። ልክዕ ነቲ ሰብ ምስ ረኣኽዎ፣ ኣዝዩ ዓብ ናይ ኣምላኽ ሰብ እዩ። ልክዕ ነቲ ሰብ ምስ ረኣኽዎ፣ እዚ ትሪኦ ዘለኻ ደረጅኡ እዩ ኢልኒ። ደረጅኡ ኢሉኒ። ለካ ዛትስ ዋይ እዩ ንሕና ክንነብሮ ዘይንኽእል ዝነብር ዘሎ። ንኣምላኽ ኣብዚ ዓለም ኮይኑ እዩ ዝሪኦ ዘሎ። ሳምባዲ ንእግዚኣብሔር ጽቡቅ ገይሩ ናብ ዝርእየሉ ዓለም ክኣቱ in the name of Jesus። ሎማዓንቲ ንእግዚኣብሔር like never before ምርኣይ ይኹነልኪ። ንእግዚኣብሔር like never before ምፍላጥ ይኹነልኪ። እስከ ጸጋ በለኒ፣ ጸጋ በለኒ። ዝንበር ዮሃንስ 1 ላሩዛ ባጋሃድያ 12 ጀሚርካ ክሳብ 18 ደሎ ኣንብበለይ። Thank you, Jesus. ኣለና ብሓንሳብ ብሩኻት? ትሕዙኒ ኣለኹም ሓሳበይ? ሃሌሉያ፣ ሃሌሉያ። ስምዑኒ ብሩኻት። ናይ እንስሳ ህይወት ኣሎ። ሓቀይ? ናይ ኣጋንንቲ ህይወት ኣሎ። ናይ ሰብ ህይወት ኣሎ። ናይ መላእኽቲ ህይወት ኣሎ። ሓቀይ? እዚ ህይወት ኩሉ ደረጅኡን ክብሩን በበይኑ እዩ። ብኻልእ ኣዘራርባ፣ ሰብ እንስሳ ከም ዝነብሮ ይነብር? Tell me፣ ሰብ እንስሳ ከም ዝነብሮ ይነብር? ኣይትፈልጥዎን ዲኹም? ኣይነብርን እዩ እስከ በለኒ። ሰብ እንስሳ ከም ዝነብሮ፣ ምኽንያቱ ዓይነት ህይወት ናይ ሰብ ከም ናይ እንስሳ ኣይኮነን። ኣለኹም ኣብዚ ምሳይ? ንኣብነት፣ እዚ ሕጂ ንሪኦ ዘለና ዘመን፣ ናይ ኣዋልድ ስሌቭ ዝኾኑ፣ ንርእሶም ከም ከልቢ ገይሮም ኣብ መሬት ፍሑኽ ፍሑኽ እንዳበሉ ዝኸዱ ገለ ርኢኹም ኣለኹም? ሰብ ክቡር ክንሱ ንጠፋእ እንስሳ መሲሉ ኢልዎ መጽሓፍ ቅዱስ። ዋይ ትፈልጥ ዲኻ ከምኡ ኮይኖም? ምኽንያቱ ፍልጠት ኣምላኽ ዘይብሉ ማይንድ ስለ ዘለዎም፣ ሕሱር ኣእምሮ ስለ ዘለዎም። እቲ ሕሱር ኣእምሮሲ ካብ ደረጃኦም ኣውሪድዎም፣ ዘይንሶም ኣምሲልዎም። ግንከ ሰባት እዮም። ከምኡ ክነብሩስ ኣይግብኦምን እዩ። ከም ሰብ ክኸዱ እዩ ዝግብኦም ነይሩ። The same thing። ኒው ክሪኤሽን ኮንካ፣ ኢቭን ከም ሰብ ክትነብር ኣይግብአካን እዩ። ልዕሊ ሰብ ዝነብሮ ናብራ ክትነብር እዩ ዝግብአካ። ልዕሊ እዚ ዝወደቐ ሰብ ዝነብሮ ናብራ ክትነብር እዩ ዝግብአካ። እዚ ዝወደቐ ሰብ ኢንጆይ ዝገብሮ ዘሎ ነገር እስኻ ኢንጆይ ክትገብሮ ኣይግብአካን እዩ ነይሩ። ዋይ ኢንጆይ ትገብሮ ኣለኻ? ምኽንያቱ ማይንድሰትካ ናብቲ ዝወደቐ ሰብ ለቨል ወሪዱ። ኣእምሮኹም ከይጽልምት ኢሉ መጽሓፍ ቅዱስ። ማይንድሰት ናትኩም ሲ ነቲ ኣባኹም ዘሎ ህይወት ዘይበቅዕ ኣተሓሳስባ ከይቆጻጸሮ ተጠንቀቑ። ናይ መሓዛኺ ኣተሓሳስባ ከይቆጻጸረኪ ተጠንቀቒ። You are different። ከምኣ ኣይኮንክን ንስኺ፣ ከምኣ ክትነብሪ ትጉየዪ። እንተ ደኣ መሓዙትኪ ናብ ናተን ኣነባብራ ኣእቴናኺ፣ you have ignorance። Hello. We have the beautiful life. We have the perfect life. ዓለም ትነብሮ ዘላ ኣነባብራሲ ሃረር ኣይንብሎን ኢና። ኖ፣ ናይ ዓለም ሃረርታ ኣንሕና ኢና። ኣሜን በለኒ። ናይ ዓለም ሃረርታ ኣነ እየ በለኒ። ዓለምን ፍትወታን በለኒ። ተሰቒሎም እዮም በለኒ። ኣነ ንዓለም ስቑል እየ ኢልካ ፓውል። ሊስን፣ በጃኹም ስምዑኒ። እዚ ናይ ጸጋ ህይወት ብግቡእ ኣባኺ ክንቀሳቐስ እንድሕር ጀሚሩ፣ ዓለማውነት ካባኺ ክርሕቕ ክጅምር እዩ። ኣለኹም ኣብዚ ቤት ምሳይ? ነጊረኩም ኣለኹ ክንደይ ግዜ። ዋን ደይ ክልተ መዓልቲ መስተ ከየቋረጽኩ ሰትየ። ክልተ መዓልቲ ሙሉእ ሰቲና ውዒልና፣ ሰቲ ውዒልና፣ ሓዲርና፣ ለይቲ ናብ ሓደ እንዳ መሓዙትና ገዛ ኸይድና፣ 2 ሰዓት ገለ ደቂስና፣ እንደገና ኸዓ ተሲእና ኸዓ ብመስተ ጀሚርና። ስምዑኒ፣ እንደገና ተሲእና ብመስተ ጀሚርና። ሽዑ ቃል ኣምላኽ ይመሃር ነይረ። እንደገና ተሲእና ብመስተ ምስ ጀመርና፣ ሽዑ ናብ ዲስኮ ኸይድና። ልክዕ ዲስኮ ምስ ኣተና፣ ደራፊ ደርፍ ነይሩ፣ ሰብ ስዕስዕ ነይሩ፣ ንሕና ንሰቲ ነይርና። ሃንደበት እንዳሰተና ኮለና፣ ካብ ውሽጠይ ክልተ ዓለም ከምዚ ኢሎም ወፂኦም። ከመይ ገይረ ከም ዝገልጸልኩም ኣይፈልጥን እየ። ብኻልእ ኣዘራርባ፣ እዚ ዓለም ዝብለካ ዘለኹ ዝንበር ህይወት ማለት እዩ። እቲ ሓደ እዚ ሕጂ ዝዛረቦ ዘለኹ ህይወት እዩ። እቲ ሓደ ድማ ኩሉ ሰብ ዝነብሮ ናይ ጸልማት ህይወት እዩ። ልክዕ ነዚ የሱስ ዝሃበኒ ህይወት ምስ ረኣኹሲ፣ ኣታ ሰብ ትፈልጥ ዲኻ? ብሓንሳብ እኳ እየ ነቲ ሓደ ዓለም ንዒቐዮ። ድንገት እኳ እየ ንዒቐዮ፣ ፈንፊነዮ። ብድድ ኢለ ሽዑ ዘለኹዎ ተስየ። ኢየሱስ ጎይታ እዩ ክብል ጀሚረ። ኣብ ዲስኮ እኳ እዩ፣ ኢየሱስ ጎይታ እዩ፣ ኢየሱስ ጎይታ እዩ። ሽዑ ሩኽቲ እያ፣ ስላሕቲ ኢኻ ትገብር ዘለኻ፣ ኮፍ በል። እንታይ ከም ዝረኣኹ ይፈለጡ ንሶም። ጋድ ኣዒንተይ ከፊቱ እንታይ ከም ዘርኣየኒ ይፈለጡን። እቲ ቦታ እቲ ቅድሚኡ ንዓይ መዘናግዒ ነይሩ፣ ሽዑ ንዓይ ግን መቓብር ኮይኑ። ሊተራል መቓብር ኮይኑ። ሊስን ኢለዮም፣ ድሕሪ እዛ መዓልቲ እዚኣ ንስላሕ ኣብዚ ቦታ ረኺብኩሞ ማለት ዘበት ኢለዮም። ብዓቕመይን ብኽእለተይን ድዩ? ኖ፣ ኖ፣ the grace of God። ንዝኾነ ሰብ ጸጋ ኣምላኽ ዓለማውነት ከኽሕዶ ኢሎም መዓንቲ በኢየሱስ ስም። ግደፍ ኣሜን በለኒ። ላካታ ባራሲያ ካታላባጋዳ። ንጎይታ ኣጣቕዕ ተጣቕዕ ተኾንካ። ሃሌሉያ። I will show you። ኢየሱስ ክርስቶስ ንዘለኣለም። ኣንብበለይ፣ ኣንብበለይ። ጎይታ ስሙ ይባረኽ። ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ውሉድ ኣምላኽ ክኾኑ። ቀጽል፣ ቀጽል። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። ብኻልእ ኣዘራርባ እንታይ ይብል ኣሎ? እዞም ቦርን ኤጌን ክርስትያናት ንብሎም ደለና ሲ፣ ከምቲ ኩሉ ሰብ ካብ ኣቦን ኣደን ዝውለድ ከምኡ ይኮኑ ንብለካ ኣሎ። የሱስ ከም ሰብ ኣይኮነን ገይሩካ። ኖ፣ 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 ወዲ ኣምላኽ እዩ ገይሩካ። ኣይ፣ ገለ ገለ ቃላት ኣይትንክፎምን እየ ብዚ። ካልእ መዓልቲ ክትንክፎም እየ። ሊስን፣ ቀጽል። እቲ ቃል ስጋ ኾነ። እቲ ቃል ስጋ ኾነ። እስከ ጸጋ ስጋ ኾነ በለኒ። ብኻልእ ኣዘራርባ ጸጋ ኣምላኽ ስጋ ለበሰ እዩ ድብለካ ደሎ። ሃሌሉያ። ጂሰስ። የሱስ ንምንታይ ዘይወድቕ ነይሩ? ጸጋ ስለ ዝኾነ። የሱስ ንምንታይ ሓጢኣት ደይመልኮ ነይሩ? ጸጋ ስለ ዝኾነ። የሱስ ንምንታይ ኣጋንንቲ ዘይመለኽዎ? ጸጋ ስለ ዝኾነ። ሰይጣን ናባይ መጻ፣ ኣባይ ግን ወላ ሓደ የብሉን ኢልካ። ዋይ? ግሬስ። ጸጋ ኣብ ህይወትኪ ክግለጽ እንድሕር ጀሚሩ፣ ኣጋንንቲ ኣባኺ ስፍራ ከም ዘይብሎም እዩ ዝገብሮ። ሃሎ። ኣለኹም ኣብዚ ቤት ምሳይ? ቀጽል፣ ቀጽል። Thank you, Lord Jesus። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ጸጋን ሓቅን መሊእዎ ኸኣ። ቀጽል፣ ቀጽል ሽዑ። ክብረቱ ድማ ከም ክብሪ ናይቲ ሓደ ወዲ ነቦኡ ርኤና። ዮሃንስ ብዛዕባኡ መስከረ። እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ። ኣሜን። ተመሊስካ ምበለይ 17። Thank you, Lord. ሕጊ ብሙሴ ተዋሂቡ እዩ እሞ፣ ጸጋን ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግን፣ ብየሱስ ክርስቶስ መጸ። እሺ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ንሕና ክንደይ? ንሕና ክንደይ? ንሕና ኩላትና ባበለኒ። ንሕና ሰበኽቲ ድዩ ኢሉ? ንሕና ነቢያት ድዩ ኢሉ? ንሕና ሃዋርያት ድዩ ኢሉ? ኖ፣ ኖ፣ ንሕና ኩላትና ደቂ ኣምላኽ። እንታይ ኮንና? ጸጋ ኣብ ልዕሊ ጸጋ ተቐበልና። ጸጋ፣ ጸጋ፣ ትጻወቲ ኢኺ ዘለኺ። ጸጋ ጥራሕ ኣይኮነን ዘለኪ። ጸጋ ኣብ ልዕሊ ጸጋ ተቐቢልኪ ኢኺ። እሞ ተስእ እንታይ ትጽበይ ኣለኺ? You have grace upon grace already. ዋይ ሰብ ተድህሉ ሎማዓንቲ ኣብዚ ቤት ምሳይ። ክርስትያን ማለት ጸጋ ኣብ ርእሲ ጸጋ ንግሬትነስ ዝተቐበለ ፍጥረት ማለት እዩ። ነፍሲ ወከፍ ክርስትያን ፍልጠት እዩ ደኣ ውሒድዎ እምበር ጸጋ ኣብ ልዕሊ ጸጋ ኣለዎ። ጸጋ ኣብ ልዕሊ ጸጋ ኣባኺ ኣሎ። ስለዚ ዝደለኽዮ ክትገብሪ ሕጂ ትኽእሊ ኢኺ። ካብ ሒዙኪ ዘሎ ነገር ክትወጺ ትኽእሊ ኢኺ። ካብ ኣቲኽዮ ዘለኺ ነገር ክትወጺ ትኽእሊ ኢኺ። ዓባይ ክትኮኒ ትኽእሊ ኢኺ። ምኽንያቱ ጸጋ ኣብ ርእሲ ጸጋ ኦሬዲ ኣለኪ። ነቲ ጎንኻ ዘሎ ሰላም በለኒ በሎ። ሃሌሉያ። በጃኻ ሰላም በለኒ በሎ። እዚ ሒዝካዮ ዘለኻ ኢድ በሎ። ጸጋ በሎ። ኣብ ልዕሊ ጸጋ በሎ። ዝመልአ እዩ በሎ። ከሕልፈልካ እየ በሎ። ሃሌሉያ። That's why Jesus ንዓና እንታይ ኢልና ትፈልጡ ዲኹም? ኣብቲ ዝኣተኹሞ ቤትሲ፣ ሰላም ንዓኹም በልዎም። ሰላም ንዓኹም በልዎም። እንታይ ማለት እዩ ተረዲእኩም? እቲ ኣነ ንዓለም ዘከፋፍላ ዝነበርኩ ሰላምሲ፣ ጸጋ ኣብ ርእሲ ጸጋ ስለ ዝሃብኩኺ፣ ኣከፋፍልለይ ንስኺ። ሰብ ስኢነ ኣለኹ ኣብዚ ቤት። Can you imagine? ናይ ሄቨን ፒስ ከከፋፍል ኣነ ይኽእል እየ። ሰላም ኣብ ዘይብሉ ቦታ ከይደሲ፣ ሰላም ንዓኻ እንተ ደኣ ኢለካ፣ ሊተራል ሰላም እዩ ናባኻ ዝመጽእ። ከመይ ኢልካ ሰላሕ ከምኡ ትብል? ጸጋ ኣብ ርእሲ ጸጋ ኣለኒ። ኣታ ኣሜን በለኒ። ኣታ ኣሜን በለኒ። ኣብ ሕማም ዘለዎ ቦታ ኣቲኻስ ጥዕና ክትህብ ትኽእል ኢኻ። ኣብ ዝተባላሸወ ጉዳይካ ኣቲኻስ ከተጥዕዮ ትኽእል ኢኻ። You have grace upon grace. ሰብ ደልየ ኣለኹ ሎማዓንቲ ኣብዚ ቤት። ነቲ ጎንኻ ዘሎ ዝተባላሸወ ነገር ኣለካ ድዩ በሎ። ናባይ ግደፎ፣ ናባይ ግደፎ በሎ። ኣለኹልካ ኣነ በሎ። ኣለኹልካ፣ ኣለኹልካ በሎ። ሰላም ነዚ ጉዳይ ይኹን በሎ። ሃሌሉያ። ተለማመድዮ እዚ ህይወት። ኣታ ኣሜን በለኒ። ኣታ ኣሜን በለኒ። One day the Spirit of God ተሲእኻ ናብ ከምዚ ዓዲ ኺድ ኢሉኒ። ኣብቲ ዓዲ ሓደ ዝፈልጦ ሰብ ነይሩ፣ ብቴሌፎን ድመሃር። ነዚ ወዲ ኺድ ዶ ኢሉኒ። እቲ ወዲ ብቴሌፎን ጥራሕ ይምሂረ ነይረ። I don't know him. ነገር ግን ናብቲ ወዲ ክኸይድ ከለኹ፣ እዚ ወዲ እዚ ናይ ገይ ስፒሪት ተቋጻጺርዎ እዩ ነይሩ። ገይ ኮይኑ ነይሩ። ኣለኹም ኣብዚ ቤት ምሳይ? እዚ ጥራሕ ኣይኮነን። For years ዘየቋርጽ መርዘን ናይ ርእሲ ነይርዎ። Why God ንሰላሕ ናብኡ ሰዲድዎ? Because I have grace upon grace. ምናልባሽ ሕጂ እዚ ዘራርባ ትዕቢት ክመስል ይኽእል እዩ። ክደግመልካ፣ I have grace upon grace. እዚ እዩ ደውድቐካ ዘሎ። እቲ ዝኾንካዮ ምዝራብ ዓለም ትዕቢት እዩ ስለ ዝበለትካ ትፈርሕ ኣለኻ ክትዛረብ። ሓደ ዓለማዊ መጺኡ፣ "I have grace upon grace" እንድሕር ኢልኒ፣ "እዛ ወዲ ትነፍሐና ኣላ" ገለ ኢኻ ትብሎ። ንዓይ ግን ኣይትብለንን ኢኻ። I already have it. ኣታ ኣሜን በለኒ። ሓቂ እዩ፣ ሓቂ እዩ በለኒ በጃኻ። ከይደ ልክዕ ምስ ኣተኹ ንገዝኡ፣ ጌና ክኣቱ ከለኹ ኣብቲ ማዕጾ፣ "ሰላሕ ሓወይ" ኢሉኒ። ሃ እብሎ ኣለኹ። "ንነዊሕ ዓመት ደይቋርጽ መርዘን ናይ ርእሲ ኣለኒ" ኢሉኒ። ጌና ኣለኒ ኢሉ ከይወድኦ ከሎ ርእሱ ሃሪመዮ። At that moment መርዘን ገዲፋቶ። For years ብጥዕና ኣሎ። ህያው ኣምላኽ ምስክረይ። ህያው ኣምላኽ ምስክረይ። እዚ ጥራሕ ከይመስለካ፣ ኣብታ ሰዓት እቲኣ ደሊቨር ኮይኑ። ከመይ ዝበለት ማ ዝኾነት ጓል ተመርዕዩ።